ሬድዮ ኤረና፣ ናጻ ድምጺ ኤርትራውያን። ሰላም ዝኸበርኩም ተኸታተልትና፣ ናይ ሎም ረቡዕ 20 ታሕሳስ 2023 ዕለታዊ ዜና እንሆ። ፈለማ ኣርእስታቱ። ኣሜሪካ ስምምዕ ኣልጀርስ ኤርትራን ኢትዮጵያን ክኽበር ካብ ዝኾነ እዋን ንላዕሊ ሎሚ ኣገዳሲ እዩ ክትብል ገሊጻ። ብቐይሕ ባሕሪ ንዝጓዓዛ ንግዳዊ መራኽብ ካብ መጥቃዕቲ ሑቲ ንምክልኻል ሓድሽ ሓይሊ ዕማም ባሕሪ ቆይሙ። ወሰኽ ተጠቃምነት ኤሌክትሮኒካዊ ሽጋራ ብትሕቲ ዕድመ ከም ዘተሓሳሰቦ ውድብ ጥዕና ዓለም ገሊጹ። ዕለታዊ ዜና። ስምምዕ ኣልጀርስ ኤርትራን ኢትዮጵያን ካብ ዝፍረም 23 ዓመት ኣብ ዘቑጸረሉ፣ ኣሜሪካ እቲ ውዕል ክትግበር ሎሚ ካብ ዝኾነ እዋን ንላዕሊ ኣገዳሲ እዩ ክትብል ገሊጻ። ኣብዚ ዝኽሪ እዚ ልኡላውነትን ግዝኣታዊ ሓድነት ክልቲኤን ሃገራት ክኽበር ካብ ዝኾነ እዋን ንላዕሊ ኣገዳሲ ምዃኑ ብምግላጽ፣ ንርጉእነትን ብልጽግናን እቲ ዞባ ክሰርሓ ጸዊዓ። ኣብ 2018 ኣብ ደሓን ናይ ስምምዕ ኩነታት ዝበጽሐ ዝመስል ዝነበረ ዝምድና ኢትዮጵያን ኤርትራን፣ ኣብዚ እዋንዚ ኣብ ተኣፋፊ ኩነታት ከም ዝርከብ ዝተፈላለዩ ፖለቲከኛታት ገሊጾም። ኣብዚ ቀረባ እዋን ቀዳማይ ሚኒስተር ኢትዮጵያ ኣብይ ኣሕመድ ንጉዳይ ባሕሪ ኣመልኪቱ ኣብ ዝሃቦ ርእይቶ፣ ነቲ ወጥሪ ከም ዘጋደዶ ድማ ይፍለጥ። ምናልባት ናብቲ ዝሓለፉ 10 ዓመታት ዝነበረ ኣይ ኲናት ኣይ ሰላም ዝብል ኩነታት ምምላስ፣ ንክልቲኤን ሃገራትን ነቲ ካብ ተደጋጋሚ ግጭታትን ባህርያዊ ሓደጋታትን ዘየዕረፈ ዞባ ቀርኒ ኣፍሪቃን ዕረፍቲ ዝህብ ኣይኮነን ብምባል ዝተፈላለዩ ተንተንቲ ፖለቲካ ይገልጹ። ኣብ መንጎ ኤርትራን ኢትዮጵያን ግጭት ክካየድ ተኽእሎኡ ኣዝዩ ጸቢብ እኳ እንተኾነ፣ እቲ ዘሎ ወጥሪ ግን ንክልቲኡ ህዝብታት ነቲ ተስፋ ዝተነብሮ ኣብ 2018 ዝነበረ ስምምዕ ክልቲኤን ሃገራት ከየስተማቐረ ናብ ዳግማይ ስግኣት ሸሚምዎ ይርከብ። ጸሓፊ ሚኒስተር ምክልኻል ሕቡራት መንግስታት ኣሜሪካ ሎይድ ኦስቲን፣ ብቐይሕ ባሕሪ ንዝጓዓዛ ንግዳዊ መራኽብ ካብ መጥቃዕቲ ዕጡቓት ሑቲ ንምክልኻል ዝዓለመ ሓድሽ ሓይሊ ዕማም ባሕሪ ከም ዝቖመ ኣፍሊጡ። ኣብዚ ቀረባ መዓልታት ሑቲ ኣብ ልዕሊ ብቀይሕ ባሕሪ ዝንቀሳቐሳ መራኽብ ዝገብሮ ዘሎ መጥቃዕቲ፣ ንናጻ ዋሕዚ ንግድን ባሕረኛታትን ኣብ ሓደጋ ዘእቱ፣ ከምኡውን ኣህጉራዊ ሕጊ ዝጥሕስ እዩ ክብል ትማሊ ሶኒ ገሊጹ። እዚ ዓለማዊ ብድሆ እዩ ዝበለ ኦስቲን፣ ኣብ ልዕሊ ሑቲ ሓባራዊ ስጉምቲ ክውሰድ ጸዊዑ። ኣብቲ ኣስታት 12 ሚእታዊት ንግዲ ዓለም ዝሽፍን መስመር መጥቃዕቲ ምግባር፣ ንዓለም ለኻዊ ቀረብ ኣቑሑትን ጸዓትን ብኸቢድ ዝሃሲ ምዃኑ እውን ኣስሚሩሉ። ኦስቲን ኣብቲ ሓድሽ ሓይሊ ዕማም ዝሳተፋ ሃገራት ኣሜሪካ፣ ዓባይ ብሪጣንያ፣ ባሕሬን፣ ካናዳ፣ ፈረንሳ፣ ኢጣልያ፣ ሆላንድ፣ ኖርወይ፣ ሲሸልስን ስጳኛን ከም ዝኾና ገሊጹ። ኣብ ትሕቲ ጽላልን መሪሕነትን ናይቲ ቅድሚ ሕጂ ኣብቲ ዞባ ዝተመስረተ ጉጅለ ውሁድ ሓይልታት ባሕሪ፣ ማለት ሓይሊ ዕማም 153 ክካየድ እዩ። ብመሰረት ካብ ምምሕዳር ባይደን ዝተረኽበ ሓበሬታ፣ ሓድሽ ሓይሊ ዕማም ኣብ ክንዲ ዝምስረት፣ ነቲ ዝጸንሐ ውሁድ ሓይሊ ዕማም 153 ተጠቂሙ፣ ኣብ ጥቓ የመን ንዝጓዓዛ ንግዳዊ መራኽብ ንምክልኻልን ናብ ሑቲ ዘይሕጋዊ ምስግጋር ኣጽዋር ኢራን ንምኽልካልን ዝዓበየ ኣህጉራዊ ጻዕሪ ክህነጽ ይግባእ ይብል። ንድሕነት ጸጥታ ቀይሕ ባሕሪ ከውሕስ ዝተመስረተ ሓይሊ ዕማም 153 ብሕቡራት መንግስታት ኣሜሪካ ዝምራሕ ሓድሽ ተበግሶ ኮይኑ፣ ኣብ 2022 ዝተመስረተ እዩ። ኣብ ኣህጉራዊ ድሕነት ባሕርን ጻዕርታት ህንጸት ዓቕምን ኣብ ቀይሕ ባሕሪ፣ ባብኤል መንደብን ወሽመጥ ዓደንን ኣተኪሩ ድማ ይሰርሕ። ተደጋጋሚ መጥቃዕትታት ሑቲ ዘስግኦ ኩባንያ BP PLC ንኹሉ ብቀይሕ ባሕሪ ዝግበር ንግዲ ደው ከም ዘበሎ ድሕሪ ምግላጹን፣ ኖርዌጃዊ ኩባንያ ጸዓት ኢኩነር ASA ድማ መራኽቡ ካብቲ ዞባ ከም ዘርሕቕ ድሕሪ ምንጋሩን፣ ዋጋ ነዳዲ ትማሊ ሶኒ ወሰኽ ከም ዘርኣየ ተገሊጹ። ኣብ ብሪጣንያ ክሳብ 3.9 ሚእታዊት ወሰኽ ኣርእዩ። ኣብ መንጎ ማእከላይ ምብራቕን ኤውሮጳን ዝካየድ ንግዲ ንምስልሳል፣ ተፈጥሮኣዊ ፈሳሲ ጋዝ ዝጸዓና መራኽብ መብዛሕትኡ ግዜ ብቀይሕ ባሕርን ካናል ስዌዝን ኣቢለን እየን ዝጓዓዛ። ብኢራን ከም ዝድገፍ ዝግለጽ ሑቲ፣ እስራኤል ኣብ ልዕሊ ቓዛ ንእትፍጽሞ ዘላ ኣልማማ መጥቃዕቲ ንምቅዋምን ንህዝቢ ፍልስጤም ዘለዎ ደገፍ ንምግላጽን ኣብ ልዕሊ ዒላማታት እስራኤል ተደጋጋሚ መጥቃዕትታት ፈቲኑ እዩ። ብፍላይ ምስ እስራኤል ምትእስሳር ኣለወን ንዝበለን መራኽብ ብቀይሕ ባሕሪ ኣብ ዝመላለሳሉ እዋን ብድሮንን ሚሳይላትን ከጥቅዐን ንገሊአን ድማ ክዓግተን እዩ ዝረአ። ሑቲ ኣብ ቀይሕ ባሕሪ ዝጀመሮ መጥቃዕቲ ናይተን ምስ እስራኤል ምትእስሳር ኣለወን ዝበለን መራኽብ ክቕጽሎ ምዃኑ ኣጠንቂቑ ኣሎ። ውድብ ጥዕና ዓለም 88 ሃገራት ኤሌክትሮኒካዊ ሽጋራ ዝዕደገሉ ገደብ ዕድመ ከም ዘይብለንን 74 ሃገራት ድማ ንዕኡ ዝምልከት ዝኾነ ይኹን መምርሒ ከም ዘይብለን ኣተሓሳሲቡ። ህጻናት ኣብ ንኡስ ዕድሚኦም ኤሌክትሮኒካዊ ሽጋራ ንኽጥቀሙ ይምልመሉ ኣለዉ ዝበለ ዶክተር ኣድሓኖም፣ እዚ ድማ ንዝተወሰነ መጠን ኒኮቲን የቃልዖም ከም ዘሎ ኣዘኻኺሩ። ንሱ ብተወሳኺ ሃገራት ስጉምታት ክወስዳን ናይ ዕድመ ገደብ ዝገብር ሕግታት ከተኣታትዋን ጸዊዑ። ኣብ ክሊ ዕድመ 13 ክሳብ 15 ዝዕድሚኦም መንእሰያት ካብ ዓበይቲ ብዝለዓለ መጠን ኤሌክትሮኒካዊ ሽጋራ ከም ዝጥቀሙ መጽናዕቲ ውድብ ጥዕና ዓለም ኣመልኪቱ። እቲ መጽናዕቲ ኣብ ዓባይ ብሪጣንያ ኣብ ዝሓለፈ 3 ዓመታት ቁጽሪ ተጠቀምቲ መንእሰያት ብሰለስተ ዕጽፊ ከም ዝወሰኸ ክሕብር ከሎ፣ እቶም ፍርያት ካርሲኖጀኒክ ዝተባህለ ንጥረ ነገር ዘመንጭዉ ስለ ዝኾኑ፣ ንሓደጋ ጸገማት ልብን ሳምቡእን ዝውስኽን ንዕቤት ሓንጎል ክጸልዎ ከም ዝኽእልን ገሊጹ። ብተወሳኺ፣ ኢንዱስትሪ ትምባኾ ኤሌክትሮኒካዊ ሽጋራ ጉድኣቱ ዝሓሸ ምዃኑ ንምሙጋት ናይ ሓሶት መርትዖታት ከም ዝምውልን ከም ዘስፋሕፍሐን ብምጥቃስ፣ ሃገራት ነዚ ንምውጋድ ብትግሃት ክሰርሓሉ ዶክተር ኣድሓኖም ተላብዩ። ኤሌክትሮኒካዊ ሽጋራ ዋላ እኳ ካብቲ ካብ ስሩዕ ሽጋራ ዝመጽእ 7,000 ጎዳእቲ ኬሚካላት ዝወሓደ መርዛማት ኬሚካላት ዝሓዘ ይኹን፣ እዚ ግን ኣይጎድእን እዩ ማለት ኣይኮነን ክብል ወሲኹ ኣተሓሳሲቡ። ኤሌክትሮኒካዊ ሽጋራ ከም ኒኮቲን፣ ሊድ ዝኣመሰሉ ብረታትን መንሽሮ ዘስዕቡ ነገራትን ይሕዝ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።